سعودي عرب نتوم أبلع ኢትዮጵያውያን ስደተኛታት ተኸሲቱ ዘሎ ቅጽዓት ሞት ደው ከተብሎ ሂማን ራይትስ ዎች ፀዊዖም ብሰንኪ ገበን ዕጾ ዝተኸሰሱ ብዙሓት ተፈሪዶም ኣብ ወርሒ ሚያዝያ ጥራሕ 3 ሰባት ተቐቲሎም ኢሉ ዝጅምር ሓተታ ሂማን ራይትስ ዎች سعودي عرب ናይ ወጻኢ ስደተኛታት ብሰንኪ ዘየቕትል ዘለዎም ገበናት ፍትሓዊ መስርሕ ፍርዲ ዘይተኸተለ መንገዲ ንሞት ፍርዲ ምፍራዳ ንመሰሎምን ህይወቶምን ዘለዋን ዕቀት ዘርእዩ ይብላ ናዲያ ሃርድማን ላዕለወይት ተመራማሪት መሰል ስደተኛታት ኣብ ሂማን ራይትስ ዎች مسارختي سعودي عرب جزية كيسانو قدميم سايم كغوي يغبا ሂማን ራይትስ ዎች ኣብ ክልል ዓሲሩ ስዑድ ዓረብ ኣብ ዝርከብ መዳጎኒ ማእኸል ከሚስ ሙሻይት ካብ ዝርከቡ ሰለስተ ሰባት ዝረኸቡ ሓበሬታ ከም ዘመልክቶ እቶም ሰባት ካብቲ ኣብ 2020 ክሳብ 2022 ኣብ ሰሜን ኢትዮጵያ ክልል ትግራይ ዝነበረ ግጭት ዝሃደሙ ስደተኛታት ምዃኖም ምስ ገለጹ እቶም ሰባት በመንገዲ የመን ናብ ስዑዲ ዓረብ ከም ዝኣተውን ንመንገዶም መኽሰብ ንምርካብ ወይ ንምህላው ኢሎም ጫት ከም ዝሓዙ ገሊጾም እዮም ኣብ ሓደ ገጣም ድማ ሓደ መዛወሪ ወይ ድማ አሻጋሪ ንመንገዶም ንምቅልጣፍ ኢሉ ጫት ከም ዝዓኖም ይገልጹ ኣብ ስዑድ ዓረብ ጫት ሕገወጥ እዩ ኣብ ኢትዮጵያን የመንን ግን ብሰፊሑ ዝውተር እዩ እቶም ሰባት ጫት ናብ ስዑድ ዓረብ ምእታው ገበን ምዃኑ ከም ዘይፈልጡ ይገልጹ እቶም ሰባት ኣብ መንጎ 2023-2024 ኣብ ክልል ኣባሃ ከም ዝተሓዙ ናብ ዝተፈላለዩ መዳጎኒ ማእኸላት ድሕሪ ምውሳድ ናብ ከሚስ ሙሻይት ከም ዝተሰጋገሩን ይገልጹ بزي مكلاخلي طبقان ترጓምን ቪዲዮ ሊንክ ዝተገበረ ሓፂር መስርሕ ፍርዲ ከም ዝተርኣዩን ክስታቶም ከይተነገሮም ከም ዝተፈረዱን ይዛረቡ ሓልዋ እቲ እስር ቤት ኣብ ግዜ ፍርዲ ከም ዝቀጥቀጥዎምን ዘይርድዎም ወረቃቕቲ ከም ዘፈረምዎምን እቶም ምንጭታት ይሕብሩ ተርጓሙውን ኣብ መወዳእታ ፍርዲ ጥራሕ ይተረኪቡ ንሱውን ንሞት ፍርዲ ዝሕብር ጥራይ ዳኛውን ንሰዓብቲ መመረኽቲ ኾኑ ከም ዝበሎም ይዛረቡ እቶም ሰባት ንላዕሊ 2 ዓመት ብዘይ ግባይ ኣብ ቤት ማእሰርቲ ተዓጽዮም ኣለዉ እዋን ቅትለቶም እኳ እንተዘይተወሰነ ምስቶም ካልኦት ኢትዮጵያውያን ተፈረቲ ሞት ኮይኖም ተዓጽዮም ይርከቡ ማዕከናት ዜና ከም ዝሓበሮ ኣብቲ ቤት ማእሰርቲ ልዕሊ 200 ኢትዮጵያውያን ቅጽዓት ሞት ተጸበይቱ ኣለዉ ኣብ ሚያዝያ 21 ሰለስተ ኢትዮጵያውያን ብሰንኪ ሓሺሽ ምብስልኽላኽ ከም ዝተቐተሉ ቤት ጽሕፈት ውሽጢ ሃገር ስዑድ ዓረብ ኣፍሊጡ እዩ ስዑድ ዓረብ ب2024 345 ب2025 ድማ 356 ዝለዓለ ቁጽሪ ቅትለት ምፍጻም መዝገብ ሪከርድ ዓለም ሴራ ቅጽዓት ሞት ኣብ ልዕሊ ወጻእተኛታት ንገበን ዕጾ እዚ ቁጽሪ ዝውስኾ ዘሎም ሂማን ራይትስ ዎች ቅጽዓት ሞት ብሰንኪ ዘለዎ ጨካነ ብስኑዕ ይቃወም እዚ ተግባር ስዑዲ ዓረብ ምስ ዓለም ለኻዊ ሕጊ ዝጸባእን ዝጻረርን እዩ ስዑዲ ዓረብ ነቲ ኣብ ልዕሊ ኢትዮጵያውያን ስደተኛታት ዝተወሰነ ቅጽዓት ሞት ብሁዝ ክትስርዞ ኩሉ መስርሕ ፍርዲ ድማ እንደገና ክትምርምሮ ይግባእ መንግስቲ ኢትዮጵያ እውን ዜጋታቱ ሓገዝ ኮንሱላር ክገብር ኣለዎ እቲ ስዑድ ዓረብ ትገብሮ ዘላ ሰፊሕ ቅጽዓት ሞት ምስቲ ኣብ መሰል ተኸሰስቲ ፍትሓዊ መስርሕ ፍርዲ ዝግበር ዘሎ ከቢድ ትሕሰስ ተኣሳሰረ እዩ እቲ ቅጽዓት ሞት ክስረዝ ዘለዎ ይብላ ሃርድማን ላዕለወይት ተመራማሪት ሂማን ራይትስ ዎች